ስርሐይ ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዚ ቻነል ከም ወትሩ ንዝተፈላለየ ጉዕዞ ህይወትና ዝሕግዝ ትሕዝቶ እንድየ ዝቕርብ። ሎሚ ድማ ሓንቲ ኣዝያ ኣገዳሲት ንኢኮኖሚ ናይ ሃገራት እትትንክፍ፣ ከምዛ ኣብ ታሕቲ ትርእይዎ ዘለኹም ኣብ መንጎ ጀርመንን ኣብ መንጎ ዓዲ እንግሊዝን ኳሊቲ ናይ ላይፍ ወይ ከዓ ምንባር ከመይ ይመስል፣ ህይወት ከመይ ይመስል ከነወዳድር ክንፍትን ኢና። እዛ ቪድዮ ዝገብራ ዘለኹ ብዙሓት ሰባት ኣብ ኮሜንትን ኣብ ፕራይቨት እውን ስለ ዝፀሓፍኩምለይ፣ ንሱ ድማ ብዙሕ ሰብ ካብ ጀርመን ንዩኬ ወይ ከዓ ንዓዲ እንግሊዝ ይኸይድ ስለ ዘሎ፣ እስከ እቲ ህይወት ወይ ክኸይድ ዝደሊ ስለ ዘሎ፣ እስከ እቲ ህይወት ደጋጊምካ ርእየና፣ ንገረና ኢልኩምኒ። ስለዚ እዚ ህይወት እዚ ኣብ መንጎ ጀርመንን ኣብ መንጎ ዓዲ እንግሊዝን ህይወት ኣብ ኩሉ ጽላት ከመይ ይመስል፣ ኢኮኖሚ ናተን ከመይ ይመስል፣ ምንባር ከመይ ይመስል፣ ንዝተፈላለዩ ኣርእስታት ብፋክትስ ወይ ከዓ ብሓበሬታ፣ ንጹር ሓበሬታ ዝተሰነየ ጌርና ክንርእዮ ኢና። ስለዚ ኩሉ ነጥብታት ኣብ መወዳእታ ንጀርመንን ንዩኬን ጥራይ ዘይኮነስ ደሞዝን ዋጋ ናይ ምንባርን ናይ ዝተፈላለየ ሃገራት ከወዳድር ክፍትን እየ ካብቲ ናይ ሎሚ ዝተምሃርናዮ ኣብ መወዳእታ ክፋል። ስለዚ ናይ ኩለን ሃገራት እውን እቲ ክፋል እቲ ክንትንክፎ ንኽእል ኢና። So ካብ መጀመርያ ነታ ላይክ ባተን ህረምዋ፣ ናብ ብዙሓት ሰባት ክትበጽሕ፣ ንብዙሕ መንእሰይ ክትጠቅም ትኽእል እያ። ገለ ከምኡ ዝሓስቡ እንተለዉ ሼር ግበሩሎም፣ ምኽንያቱ ከገርመኩም እዩ። እዛ ቪድዮ እዚኣ ብዙሕ ኣገራሚ ነገራት ክህልዋ እዩ። ክሳብ መወዳእታ ተኸታተሉ። ከምዚ ኣርእስታት ተደሊኹም ድማ ሓብሩኒ። ግዜ ከይወሰድኩ ሕጂ ቀጥታ ኣብቲ ውድድር ክኣቱ እየ ማለት እዩ። Okay, one second, one second. Let's see. Okay. እምበኣር ከምዚ ትርእይዎ ዘለኹም ክልተ ዓንተራት ዝኾነ ሃገር ጀርመንን ዓዲ እንግሊዝን ከነወዳድር ክንፍትን ኢና። ንብዙሕ ሰብ ድማ ክጠቅም ትኽእል እያ። ስለዚ መጀመርያ ከምቲ ወትሩ ንርእዮ ካብ ዝተፈላለየ ካብ ዴታ ሓበሬታ፣ ካብ ሓበሬታ ናይ ሃገራት ዝመፅእ ዝመንጨወ ስለ ዝኾነ ክንርእዮ ኢና። So መጀመርያ ብዛዕባ እተን ሃገራት ክንላለ ክንፍትን ኢና። So ክልቲኤን ኣብ ምዕራባዊ ዓለም፣ ምዕራባዊ ኤውሮጳ ዝርከባ፣ ብፍላይ ጀርመን ኣብ ምዕራብ፣ እቲኣ ድማ ኣብ ሰሜናዊ ምዕራብ ክንብላ ንኽእል፣ ወይ ካብ ሰሜን ክንብላ ንኽእል፣ ብሓፈሻ ብኤውሮጳ ደረጃ ማለት እዩ። So ድሕሪኡ ዕቤተን እንተሪእና፣ ጀርመን ትዓቢ፣ 357,580 ኪሎ ሜትር ስኩዌር ወይ ከዓ ትርብዒት ኪሎ ሜትር ስፍሓት ኣለዋ። ዓዲ እንግሊዝ ካብኣ ዝንእስ ስፍሓት እዩ ዘለዋ፣ 243,610 ትርብዒት ኪሎ ሜትር ስፍሓት ኣለዋ። ኦፊሻል ላንጉጅ ናይ ክልቲኤን እንተሪእና ናይ ጀርመን ጀርመን እዩ፣ ናይ ዓዲ እንግሊዝ ከዓ እንግሊዝ እዩ። ምሕደራ ናይ መንግስቲ እንተሪእና፣ እቲ ንጀርመን ፈደራላዊ ባይቶ ወይ ከዓ ሪፓብሊክ ብባይቶ ትመሓደር ሃገር ክትከውን ከላ፣ እንግሊዝ ድማ ፓርሊያሜንተሪ ኮንስቲቱሽናል ሞናርኪ፣ ንግስነት ኮይኑ ግን ብባይቶ ዝመሓደር መንግስቲ ማለት እዩ። ኣመፃፅእ እንተሪእና እዛ ሕጂ ዘላ ጀርመን ከም ሓውሲ ሓዳሽ ሃገር ክንብላ ንኽእል ኢና። ኣብ 1955 እያ ተመስሪታ። እንግሊዝ ተኮይኑ ግን ናብ ቅድሚ 1000 ዓመት ኣቢሉ ዝተመስረተ ሃገር ኢና ንዛረብ ዘለና። ርእሲ ከተማ ናይ ጀርመን በርሊን፣ ናይ ዓዲ እንግሊዝ ድማ ሎንዶን ማለት እዩ። ናብ ብዝሒ ህዝቢ ክንኣቱ ኢና ሕጂ። ብዝሒ ህዝቢ ኣገዳሲ እዩ። ፖፑሌሽን ክንርኢ ከለና ብዝሒ ህዝቢ ናይ ጀርመን 83 ሚልዮን ኣሎ ኣብዚ እዋን እዚ። ናይ ዓዲ እንግሊዝ ከዓ 67 ሚልዮን ኣቢሉ ኣሎ ማለት እዩ። እቲ ፃዕቂ ናይ ህዝቢ ወይ ከዓ ደንሲቲ እንተሪና፣ ፃዕቂ ናይ ህዝቢ ኣብ ኪሎ ሜትር ስኩዌር ክንሪኦ ከለና ናይ ጀርመን 232 ክኸውን ከሎ፣ 232 ኣብ ትርብዒት ኪሎ ሜትር ክኾኑ ከለዉ፣ ኣብ ዓዲ እንግሊዝ ግን እቲ ፃዕቂ ዝያዳ እዩ። ምክንያቱ ኣብ ንእሽተይ ሃገር ብዙሕ ህዝቢ እዩ ዝቕመጥ። ኣብ ዓዲ እንግሊዝ 276.4 ማለት እዩ። ላይፍ ኤክስፔክተንሲ ዕድመ ኦን ኣቨሬጅ ትነብረሉ ዕድመ ክረአ ከሎ 79 ኣብ ጀርመን፣ 79 ድማ ኣብ ዓዲ እንግሊዝ። እዚ ኣብ ደቂ ተባዕትዮ፣ ኣብ ደቂ ኣንስትዮ 83፣ 83 ክሳድ ንክሳድ ኣለዉ። ኣገራሚት ግን ኣቨሬጅ ማእከላይ ዕድመ ናይ ጀርመናውያን 47.8 ክኸውን ከሎ ናይ እንግሊዛውያን ግን 40.6 እዩ ማእከላይ ዕድመ። ናይ ጀርመን ዓብላልነት ንርኢ ማለት እዩ። እዚ ብምቕፃል በርዝደይ ናይ ዝውለዱ እውን ፐርሰንቴጅ ናይ ዓዲ እንግሊዝ ይበዝሕ፣ ዝሞቱ ግን ናይ ጀርመን ይበዝሕ። ስደተኛታት ካብ ሞር ኣብ ዓዲ እንግሊዝ ይበዝሑ ማለት እዩ። ሕጂ እቲ ኳሊቲ ኦፍ ላይፍ ክንርኢ ኢና። ኳሊቲ ኦፍ ላይፍ ክንብል ከለና መጀመርያ ፖለቲካዊ ስታቢሊቲ ወይ ከዓ ርጉእነት ናይ ፖለቲካ ክንርኢ ኢና። ናብቲ ቁጠባ ከይሰገርና ማለት እዩ። ፖለቲካዊ ርጉእነት ናይ ጀርመን 100 ዝበለፀ እዩ፣ ዜሮ ካ ዝኸፈ ማለት እዩ። ጀርመን ፖለቲካዊ ስታቢሊቲ ወይ ከዓ ርጉእነት፣ ፖለቲካዊ ርጉእነት ናታ 82፣ ናይ እንግሊዝ 76። ሲቪል ራይትስ ከዓ መሰል፣ ሲቪላዊ መሰል ክንብሎ ንኽእል ኢና። 94 ኣብ ጀርመን፣ 91 ከዓ ኣብ ዓዲ እንግሊዝ። ስለዚ ብሓፈሻ መብዛሕትኡ ጀርመን ዓብላልነት ተርኢ። ጥዕና ቨሪ ኢምፖርታንት፣ ሄልት 96 ንጀርመን፣ 78 ድማ ንዓዲ እንግሊዝ። ርኡይ ዝኾነ ናይ ጥዕና ዓብላልነት ናይ ጀርመን ንርኢ። ክላይሜት 21 ንጀርመን፣ 6 ንዓዲ እንግሊዝ። ኣብ ክላይሜት ወይ ከዓ ኣብ ዌዘር እውን፣ ኣብ ኩነታት ኣየር እውን ጀርመን ይበልፅ። ኮስት ኦፍ ሊቪንግ፣ ኮስት ኦፍ ሊቪንግ ከዓ ንክትነብር ዘድልየካ ዋጋ ናይ ምንባር፣ ናይ ህይወት ዋጋ ድማ ወይ ከዓ እቲ መነባብሮ ማለት እዩ። 44 ንጀርመን፣ 34 ንዓዲ እንግሊዝ። ስለዚ 44 ጀርመን ኣፀቢቑ ይበልፅ፣ ብሉፅነት ስለ ንርኢ ዘለና። ስለዚ ኣብ ጀርመን ይምችእ እቲ ህይወት ማለት እዩ ካብ ዓዲ እንግሊዝ። ፖፑላሪቲ ድማ ንእሽተይ ናብ ዓዲ እንግሊዝ 44 ብ42 ማለት እዩ። ስለዚ ብሓፈሻ ኣብ ኳሊቲ ኦፍ ላይፍ ተሪና ኣብ ኩሉ ነጥብታት ጀርመን ካብ ዓዲ እንግሊዝ ይበልፅ። ናብታ ኔክስት ከይሰገርና ከለና ንእሽተይ ሓበሬታ ኣላ። ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርዳኣኒ ኣሎ። ዳትስ ዋይ ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንክትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንክትጥቀሙሉ ብትሕትና። እምበኣር ክንቅፅል ኢና። ሕጂ ካብ ኳሊቲ ኦፍ ላይፍ ናብ ኢኮኖሚ ክንሰግር ኢና። ኢኮኖሚ ክንብል ከለና ሓደ ካብቲ ከም ስደተኛታት ወይ ከዓ ከም ካልኣይ ዜጋ ኣገዳስነት ዘለዎ እዩ ንዓና። መጀመርያ እቲ ኢኮኖሚ፣ ባጤራ ናቶም ናይ ጀርመን ዩሮ እዩ፣ ናይ ዓዲ እንግሊዝ ከዓ ፓውንድ ስተርሊንግ ማለት እዩ። መጀመርያ ኣንኤምፕሎይመንት፣ ኣንኤምፕሎይመንት ወይ ከዓ ሽቕለት ኣልቦነት ኣብ ጀርመን 3.5፣ ኣብ ዓዲ እንግሊዝ ድማ 4.5። ስለዚ ሽቕለት ኣልቦነት ኣብ ዓዲ እንግሊዝ ይዛይድ። ብፍላይ ድሕሪ ብሬግዚት ተደመሮ ኮቪድ፣ ብሪጣንያ ካብ ኤሮፓ ካብ ትወፅእ፣ ኣብ ልዕሊኡ ድማ ድሕሪ ኮቪድ እቲ ኩነታት ኣብ ዓዲ እንግሊዝ ቁሩብ ዝበኣሰ ይመስል። ስለዚ ሽቕለት ኣልቦነት ዝያዳ ዓዲ እንግሊዝ ኣሎ ካብ ጀርመን ክረአ ከሎ። ኢንፍሌሽን ሬት፣ ዝቕባበ ድማ፣ እዚ ዝቕባበ ዝብል ዘሎ 1.4 ኣብ ጀርመን፣ 2.5 ዝብል ዘሎ ግደፍዎ። እዚ ናይ 2021 ሓበሬታ ስለ ዝኾነ ኣብዚ እዋን እዚ ክልቲኤን ልዕሊ 9% ናብ 10% ተገማጊመን ኣለዋ ክልቲኤን። ካብኡ ናብኡ ድማ ዋላ ጀርመን እውን፣ ጀርመን እቲ ዝቕባበ ናታ ብዓብዩ ኣብ ነዳዲ ዝተመርኮሰ እዩ። ናይ ዓዲ እንግሊዝ ግን ዝያዳ ኣብ መነባብሮ፣ ድሕሪ እቲ ናይ ብሬግዚት ምውፃእ እቲ ናይ ንግዲ ዲልስ ከምቲ ዝድለ ቀልጢፉ ኤክሰል ክገብር ኣይከኣለን። እሱ ከይኮነ፣ እሱ ጥራይ ከይኣክል ካብቲ ናይ ብዓለም ደረጃ ኣጋጢሙ ዘሎ ነውፂ ድማ ወሲኹሉ ማለት እዩ። ስለዚ ክልቲኤን ሃገራት ናህሪ ናይ ዋጋታት ላዕሊ እዩ ዘለወን፣ ኣብዚ ክንብል ንኽእል ኢና። ኮስት ኦፍ ሊቪንግ እዚኣ ፅንሕ ኢልና ክንሪኣ ኢና ውሽጢ ኣቲና። ኮስት ኦፍ ሊቪንግ ማለት ንክትነብር ዘድልየካ ዋጋ። ንኣብነት ንመወዳደሪ ማዕረ ክኾነና ብመንፅር ናይ ኣሜሪካ ክንሪኦ ኢና። 100% ንኣሜሪካ ሂቦም ኣለዉ። ስለዚ ካብቲ ናይ ኣሜሪካ ንላዕሊ ድዩ ንታሕቲ ክንርኢ፣ ንመወዳደሪ ክጥቀሙሉ ሬፈረንስ ማለት እዩ። ስለዚ ጀርመን 92%። ስለዚ ካብ ጀርመን፣ ካብ ኣሜሪካ ዝተሓተ ዝወሓደ ዋጋ፣ ብዝወሓደ ክትነብር ትኽእል ማለት እዩ። ኣብ ኮስት ኦፍ ሊቪንግ ጀርመን ዝበለፀ ዓዲ እዩ ክትሪኦ ከለኻ። ዓዲ እንግሊዝ በንጻሩ ልዕሊ ኣሜሪካ እዩ ደሞዞም፣ ትሕቲ ኣሜሪካ ኦን ኣቨሬጅ፣ መነባብሮ ግን ልዕሊ ኣሜሪካ ይኸብር። ስለዚ እዚ ጥንቃቐ የድልዮ። ስለዚ ኣብ መንጎ ጀርመንን ኣብ መንጎ ዓዲ እንግሊዝን ክሊርሊ ዋጋ ደሞዝ ክንሪኦ ኢና ፅንሕ ኢልና። ደሞዝ እኳ ኣይኮናን፣ ኣቨሬጅ ኢንካም ኢና ንርኢ ዘለና፣ ደሞዝ ኣይኮነን። እዚ ብሓፈሻ መነባብሮ ኣብ ጀርመን ይሓስር ንኽብል ኢለ። ኮስት ኦፍ ሊቪንግ ርኢና ኣለና። 92 ንጀርመን፣ 92 ማለት ፅቡቕ ማለት እዩ። ንዓዲ እንግሊዝ ድማ 107 ፐርሰንት ማለት 108 ፐርሰንት ኦልሬዲ ኦልሞስት። ኮመርሻል ታክስስ ቀረፅ እንተርኢና ጀርመን ገለ ካብቲ ዝለዓለ ቀረፅ ዘለዎ ሃገር እዩ፣ 48.8። ዓዲ እንግሊዝ ከዓ 30.6። ስለዚ ኣብ ቀረፅ ብንፁር ዓዲ እንግሊዝ ይበልፅ ማለት እዩ። ኣቨሬጅ ኢንካም፣ ኣቨሬጅ ኢንካም ሕጂ እቲ GDP ፅንሕ ኢልና ክንሪኦ ኢና። ጠቕላላ ቁጠባ ናይቲ ሃገር ብህዝቢ ምስ ተመቕለ እዩ እምበር ኣብ ነፍሲ ወከፍ ሰብ ዝኽፈሎ ደሞዝ ማለትና ኣይኮነን። ስለዚ ኣቨሬጅ ኢንካም ኣብ ጀርመን 51,000 ዶላር ክኸውን ከሎ ኣብ ዓዲ እንግሊዝ ድማ 45,000 እዩ። ዋላ እቲ ደሞዝ ብመንፅር GDP ክረአ ከሎ እቲ ኣቨሬጅ ኢንካም፣ ሶሪ፣ ደሞዝ ኣይኮንኩን፣ ሶሪ፣ ምስ ደሞዝ ኣይተተሓሓዝዎ፣ እዚ ኳይት ዲፍረንት እዩ ካብ ደሞዝ። ስለዚ እቲ GDP ናቶም ተደመሮ ዝተመቕሎ ቁጠባ ናቶም ዝተመቕሎ ብህዝቢ፣ ብዝሒ ህዝቢ ምስ ገበርካዮ 45,000 ኣብ UK፣ 51,000 ድማ ኣብ ዓዲ እንግሊዝ። ኮራፕሽን ኢንዴክስ ክረአ ከሎ 20 መጠን ዝወሓደ ፅቡቕ ማለት እዩ፣ ዜሮ እቲ ዝበለፀ እዩ። ስለዚ 20 ኣብ ጀርመን፣ 22 ድማ ኣብ UK ማለት እዩ። ስለዚ ኣብኡ እውን ኣብዚ እውን ብዓብላልነት ኣብ ናይ ቁጠባ ዓውዲ ክንርኢ ከለና እውን ጀርመን ዝበለፀ ካብ ዓዲ እንግሊዝ ንርኢ ማለት እዩ። ምልስ ኢልና ካብቲ ንዛረቦ ዝፀናሕና GDP ክንርኢ ኢና ሕጂ። ሶ GDP ማለት እቲ ትሕተ ቅርፂ ማለት እዩ። ንኣብነት እቲ ኣቨሬጅ ኢንካም ንብሎ ዝነበርና ካብዚ ዝመፅእ GDP ወይ ከዓ እቲ ኣፍራይነት ወይ ከዓ ቁጠባ ናይ ጀርመን ብጠቕላላ ክረአ ከሎ 4.2 ትሪልዮን እዩ። ዝሓየለ ቁጠባ ኣብ ኤውሮፓ፣ ከምኡ ድማ ዝዓቢ ዘሎ ቁጠባ ናይ ኤውሮፓ ጀርመን እዩ። እዚ ብንፁር ክንፈልጥ ይግባኣና። ናይ ዓዲ እንግሊዝ GDP ድማ 3.2፣ ኣፀጋጊካ 3.2 ትሪልዮን ኣቢሉ ይኸውን። እዚ ሓደ ርኢና ኣለና። ከምኡ ድማ ኤክስፖርት ዝገብርዎ ዓቕሚ ናይ ጀርመን 2 ትሪልዮን ክኸውን ከሎ፣ ዓዲ እንግሊዝ ግን ኣብ ኤክስፖርት ድኹማት እዮም። ብመንፅሩ ክትሪኦ ከለኻ 1 ትሪልዮን እውን ኣይከውን እዩ። ትሕቲ 1 ትሪልዮን ኤክስፖርት ይገብሩ። ኣብ ኢምፖርት ክንርኢ ከለና ጀርመን 1.7 ትሪልዮን ኢምፖርት፣ ኤክስፖርት ማለት ሰደድ ንደገ፣ ኢምፖርት ከዓ ንውሽጢ ትእትዎ ማለት እዩ። ስለዚ ንደገ ዝሰድድ ሃገር ኩሉ ግዜ ቁጠባኡ ሓያል እዩ። ብዙሕ ንውሽጢ ዝእቱ ግን ናብ ዕዳ ክኣቱ ዝኽእል ቁጠባ ማለት እዩ። ሶ ኢምፖርትድ ጉድስ ከዓ ናይ ጀርመን 1.7 ኢልና ኣለና፣ 1.8 ትሪልዮን፣ ናይ ዓዲ እንግሊዝ ድማ 8.9። ስለዚ ኦኬ፣ ኢምፖርት ናቶም እውን ብዙሕ ኣይኮነን ኦን ኣቨሬጅ ማለት እዩ። ሶ ዕዳ ናቶም ክንርኢ ከለና ናይ ጀርመን 2.7 ትሪልዮን፣ ዳርጋ 63 ፐርሰንት ናይ ኢኮኖሚ ናቶም ዕዳ ኣለዎም። ናይ ዓዲ እንግሊዝ ግን ከባቢ 90 ፐርሰንት ክትብሎ ትኽእል ኢኻ፣ 2.6 ትሪልዮን ዕዳ ኣለዎ። ኣብዚኣ ኣብ ዝሓለፈ ተዛሪብኩም ነርኩም። እዚ ዕዳ እዚ ልዕሊ ቁጠባኦም ናይ ኣሜሪካ፣ ልዕሊ ቁጠባ ዕዳ ካበይ መፅዩ እንድሕር ኢልካ፣ እወ ይመፅእ እዩ። ሃገራት ልዕሊ ቁጠበን ዕዳ ክህልወን ይኽእል እዩ። እቲ ዕዳ ካብ መን እዩ ዘለቅሕ እንተ ኢልካ፣ ሃገር ካብ ናይ ኣሜሪካ ንኣብነት ተወሲድና ካልእ ቪድዮ ክገብረልኩም ክፍትን እየ። ከባቢ 60 ፐርሰንት እቲ ዕዳ ህዝቢ ኣሜሪካ እዩ ዘለቅሖ። ቦንድ ይሸይጥ እቲ መንግስቲ፣ ነቲ ቦንድ ትካላት፣ ዓበይቲ ኢንስቲትዩሽንስ፣ ኢንቨስተርስ፣ ህዝቢ ቦንድ ናይ ኣሜሪካ ክገዝእ ከሎ ገንዘብ እዩ ዘለቅሖ ነቲ ሃገር። ሓደ 30 ሚእታዊ ዝኸውን ግን ሃገራት እውን ነቲ ቦንድ ናይ ኣሜሪካ ክገዝኣ ከለዋ የለቅሕዋ። ስለዚ ቻይና ዓቢ ኣለቃሒት ናይ ኣሜሪካ እያ። ዝለዓለ ዘይኮነት ካብቲ 30 ፐርሰንት ናይቲ ዕዳ ንብሎ ዘለና ሓደ ዕብይ ዝበለ ፐርሰንተጅ ቻይና፣ ከምኡ እውን ጃፓን፣ ብራዚል፣ ካልኦት ናይ ደገ ባጤራ ስለ ዘድልየን፣ ዶላር ስለ ዘድልየን፣ ነቲ ዶላር ድማ ንኣሜሪካ ብምልቃሕ እየን ዝወስዶ። ስለዚ እዚ ስቕ ኢልኩም ብሃውሪ ክኸውን ኣይክእልን ኢልኩም ትዛረብዎ ቁሩብ ክትርድኡ ፈትኑ። ገለገለ መብዛሕትኹም ግን ትመሃሩ ከም ዘለኹም ይፈልጥ እየ። ኢኮኖሚ ናይ ዓለም ከምቲ ንስኻ ምስ ዓርክኻ ወይ ምስ ሓፍትኻ ትዛረቦን ትነግሮን ብኸምኡ ዝነብር ከምኡ ከይመስለና። ሶፊስቲኬትድ ዝኾነ ቁጠባ ናይ ዓለም ኢና ንዛረብ ዘለና። ስለዚ ምርዳእ የድልዮ፣ ብዙሕ ከተንብቡ ክትክእሉ ኣለኩም ንክትፈልጥዎ። ክንሓልፎ ኢና። ብሓፈሻ ብቁጠባ ክንሪኦ ከለና ጀርመን ይሕይል፣ ጀርመን ድማ ይዓቢ ካብ ዓዲ እንግሊዝ ማለት እዩ። ኣገይን ኣብ ቁጠባ እውን ጀርመን ንርኢ ኣለና። ኢንፍራስትራክቸር ብቅልጥፍ ኢልና ክንሪኦ ኢና። ምክንያቱ ትሕተ ቅርፂ ብዕቤት ናይቲ ሃገር እውን ስለ ዝድረት እዩ። ስለዚ ን1000 ኪሎ ሜትር ብኣቨሬጅ ተሪኻያ 7.2 ኪሎ ሜትር ስኩዌር ፅርግያ ኣለዎም። ዓዲ እንግሊዝ ግን 5.8። ኣብዚ እየ ዝርኢ ዘለኹ ብሓፈሻ ነቲ ስፍሓት ናይቲ ሃገርን ንህዝቢ ምስ መቐልካዮ ማለት እዩ። ሬይልዌይስ ን1,000 ሰባት 0.4 ኪሎ ሜትር፣ ኣብዚ እውን ዓዲ እንግሊዝ፣ ጀርመን፣ ወተርዌይስ እውን ጀርመን፣ ሃርበርስ ምናልባት ኣብ ሃርበርስ፣ ኖ፣ ኖ፣ ዓዲ እንግሊዝ፣ የስ፣ ብዙሕ ባሕሪ ስለ ዘለዋ። ፓሰንጀር ኤርፖርትስ ተሪና ድማ 37 ኤርፖርት ኣብ ጀርመን፣ 59 ግን ኣብ ዓዲ እንግሊዝ። ስለዚ ኣብዚ ኤርፖርት ዓዲ እንግሊዝ ብሓፈሻ ግን ኣብ ትሕተ ቅርፂ እውን ጀርመን ሓያል ሃገር ምዃኑ ንርኢ ኣለና። ኤነርጂ ባለንስ እዚ ቁሩብ ክንገድፎ ኢና፣ ቁሩብ ዕሙቕ ዝበለ ስለ ዝኾነ ብዛዕባኡ ክንዛረብ ኣይንኽእል ኢና። ቴሌኮሙኒኬሽን እውን ምስቲ ብዝሒ ህዝቢ ዝኸይድ ስለ ዝኾነ ክልቲአን እውን ኣዝየን ዝለዓለ ደረጃ ዘለዋ ሃገራት እየን። ሄልት ኬር ኣዝዩ ኣገዳሲ ነጥቢ ጥዕና ክንርኢ ኢና። ሶ ሓደ ካብቲ መለክዒ ናይ ጥዕና ዝጥቀምሉ ዓራታት ን1,000 ሰብ ዝብልዎ ሜትሪክ ወይ ከዓ መወዳደሪ ነጥቢ ኣሎ። እሱ ድማ ኣብ ጀርመን ን1,000 ሰብ ሸሞንተ ዝኸውን ዓራት ኣሎ። ኣብ ዓዲ እንግሊዝ ግን 2.5 ኣፀጋጊዕካ ማለት እዩ። ስለዚ ብትኽክል ጀርመን ኣብ ላዕልነት የርኢ። ዶኳትር ን1,000 ሰባት ድማ 4.2 ኣብ ጀርመን፣ 2.8 ኣብ ዓዲ እንግሊዝ። ስለዚ ዶኳትር እውን ኣብ ጀርመን ይበዝሑ። ሽኮርያ ዘለዎም ብፐርሰንተጅ ክረአ ከሎ 10.4 ኣብ ጀርመን፣ 3.9፣ ጀርመን ዝለዓለ ሽኮርያ ኣሎ ካብ ዓዲ እንግሊዝ ማለት እዩ። ዓብዪ ቲቢ ወይ ከዓ እቲ ዓባይ ሰዓል ንብሎ 0.06 ኣብ ጀርመን፣ 0.07 ተመሳሳሊ ቁሩብ ተመሳሳሊ። ናይ ምሕዋይ ደረጃ ድማ 69 ፐርሰንት ኣብ ጀርመን፣ 78 ድማ ዓዲ እንግሊዝ፣ ዓዲ እንግሊዝ ይበልፅ። ምትካኽ 22 ፐርሰንት ኣብ ጀርመን፣ 15። ስለዚ ምትካኽ ኣብ ዓዲ እንግሊዝ ውሑዳት ሰባት የትክኹ ካብ ዓዲ ጀርመን ማለት እዩ። ክላይመት ዌዘር ካብ ብጣዕሚ ኣገዳሲ እዩ። ንኣብነት ማእከላይ ቴምፕሬቸር ደይ ታይም እንተሪና ኣብ ግዜ ቀትሪ ዘሎ ሙቐት ክንርኢ ከለና 13.6 ተመሳሳልነት ኣለዎም። 12.6 ንጀርመን፣ 12.9 ድማ ንዓዲ እንግሊዝ። ናይት፣ ናይ ለይቲ ሪል ሂሚዲቲ 79 ፐርሰንት ማይ ሂሚዲቲ ኣለዋ ንጀርመን፣ ንዓዲ እንግሊዝ ከዓ 85 ማለት እዩ። ሬን ደይስ ማይ ዝሃርመሉ 9.8፣ ሞር ማይ ኣብ ዓዲ እንግሊዝ ዝበዝሕ። ሳንሻይን ድማ ሞር ፀሓይ ድማ ኣብ ጀርመን ይረአ ማለት እዩ። ሕጂ እንታይ ክንርኢ ኢና? ኣቨረጅ ኢንካም ኣራውንድ ወርልድ ብሓፈሻ ናይ ብዙሓት ሃገራት ከም መወዳደሪ ክኾነና ክንርኢ ኢና። ሶ ብሓፈሻ ብኢንካም ናተን ሃገራት ከመይ ይስርዓ ክንርኢ ከለና ኣቨረጅ ኢንካም ከዓ ቁጠበአን ጂዲፒ ናተን ዝተመቕሎ ብህዝበን ኢና ንብል ነርና። ሶ እቲ ቀዳማይ እተን ንኣሽቱ ሃገራት እየን። ሞናኮ 186,000 እዩ ዘሎ ንሓደ ሰብ ማለት እዩ። ኣቨረጅ ኢንካም ፐር ይር ንዓመት ማለት እዩ። ቤርሙዳ ዝበሃል 116,000። እዚአን ኣዝየን ንኣሽቱ እየን ንግደፈን። ሞናኮ ዓዲ ሃብታማትን ዓዲ ቢልዮነራትን እዩ። ካብተን ብዙሕ ህዝቢ ዘለወን ሃገራት ተሪና ስዊዘርላንድ ቀዳማይ 90,360 ኣቢሉ ዓመታዊ ኢንካም ኣብ ስዊዘርላንድ ኣሎ። ድሕሪኡ ኖርወይ 84,000 ንዓመት፣ ድሕሪኡ ላክሰምበርግ 81,000፣ ኣየርላንድ 74,000፣ ኣሜሪካ መበል ሻብዓይ ክንደይ 70,000፣ ዴንማርክ 68,000፣ ኣይስላንድ 64,000፣ ሲንጋፖር 64,000፣ ስዊድን 58,889፣ 890፣ ቀጠር 57,000፣ ኣውስትራሊያ 56,000፣ እተን ዓበይቲ ክንበፅሕ ኢልና ኢና። ኔዘርላንድስ 56,000፣ ሆንግ ኮንግ 54,000፣ ፊንላንድ 53,000፣ ኦስትሪያ 52፣ ጀርመኒ ኣብ ዘላ 51,000፣ ቤልጅየም 50,000፣ እስራኤል 49,000፣ ካናዳ 48,000፣ ማካው 46፣ ዩናይትድ ኪንግዶም ድማ 45,000። ክንቅፅል ንኽእል ኢና፣ ግን እቲ ሊስታ ብዙሕ ስለ ዝኾነ። So ነዚ ይመስል። ፍራንስ 43,000፣ ኒውዚላንድ 45,000። So ብሓፈሻ ብኢንካም ክረአ ከሎ በዓል ስዊዘርላንድ ወይ ከዓ ኖርወይ ኣዝየን ሃብታማት ሃገራት እየን። ኣብቲ ዝበን እውን ክትሪኦ ትኽእል ኢኻ። ዋላ ደሞዛት እውን ተሪኢኻ ክንሪኦ ንኽእል ኢና። ካልእ እንታይ ክንርኢ ንኽእል? ኮስት ኦፍ ሊቪንግ። ኮስት ኦፍ ሊቪንግ ከ እዚ እቲ ኢንካም ናቶም ንርኢ ጸኒሕና። ናይ ምንባር ዋጋ ኸ? ኮስት ኦፍ ሊቪንግ ማለት ፐርቼዚንግ ፓወር ምስቲ ኢንካም ናትካ፣ ምስቲ ዓመታዊ ኢንካም ንብሎ ዘለና ናይ ምግዛእ ዓቕሚ ናይተን ሃገራት ክንሪኦ ከለና፣ ንኣሜሪካ 100 ፐርሰንት ተወሲድና፣ ንኣብነት ኣዝዩ ክቡር ኮስት ኦፍ ሊቪንግ ዘለወን እተን ሃገራት ቅድሚት ዝፀንሓ ረይወን ድሕሪት፣ ስዊዘርላንድ ንኣብነት ዓመታዊ ኢንካም ብዙሕ ኣለዎም ንብል ፀኒሕና። ናይ ኮስት ኦፍ ሊቪንግ ናይ ምንባር መነባብሮ ግን ኣዝዩ ክቡር እዩ ኣብ ስዊዘርላንድ። ስለዚ ኣብ ላዕሊ ትሪኦም ኣለኻ። ብመንፅሩ በዓል ጀርመን ተሪኢኻዮም ታሕቲ ኢኻ ክትሪኦም ትኽእል፣ ክትረኽቦም ትኽእል። ብሓፈሻ ኖርወይ ንኣብነት ረይዋ፣ እቲ ዓመታዊ ኢንካም ናቶም ላዕሊ ነይሩ፣ ግን እቲ ናቶም ኮስት ኦፍ ሊቪንግ ካብ ስዊዘርላንድ ኣዝዩ ይጎድል። ስለዚ ኖርወይ ኣብዚ ፅቡቕ ዝኾነ ደረጃ ይረኣያ። ዴንማርክ እውን ከምኡ፣ ስዊድን ከምኡ፣ ዩኬ ኣበይ ኣሎ? ዩኬ ኣብዚ ንሪኦ ኣለና። ከም ዝበልናዮ ደሞዙ ምስ ኣሜሪካ ክወዳደር ከሎ ኣሜሪካ 5,000 እዩ። ስለዚ ኮስት ኦፍ ሊቪንግ ኣብ ዩኬ ደሞዝ እቲ ዓመታዊ ኢንካም ንሪኦ ዘለና ኣቨሬጅ ኢንካም ታሕቲ፣ ኮስት ኦፍ ሊቪንግ ካብ ላዕሊ ንሪኦ ኣለና ማለት እዩ። ጀርመን በንጻሩ ተሪኻያ ኮስት ኦፍ ሊቪንግ ናቶም ታሕቲ፣ ኣቨሬጅ ኢንካም ናቶም ግን ካብ ዩኬ ዘይጎድል ማለት። ስለዚ ኣብዚ እውን ኣብዚ ነጥቢ እዚ እውን ብንጹር ጀርመን ዓብላልነት ኣለዋ ኣብ ዩኬ ማለት እዩ። So give me one second. Okay, one second, one second. እምበኣር እንታይ ኢና ንብል ዘለና? ብንጹር እቲ ኩነታት፣ እዚ ሓበሬታ እዚ ቅድሚ ናብ ጀርመን ምኻድካ ክትከይድ፣ ናብ ዓዲ እንግሊዝ ምኻድካ ድዩ ንጀርመን ምምጻእካ ድዩ፣ ጽቡቕ ጌርና ፈሊጥና ርኢና እንተኸድና ዝበለጸ እዩ ንዓና። እዚ ሓበሬታ እዚ ድማ ኣብ ህይወትና ክሕግዘና ይኽእል እዩ። እምበኣር ከምዚ ሓበሬታ ዘድልየኩምን ትፈትዉ እንተኾይንኩም ነዛ ቪድዮ ላይክ ሃብዋ፣ ላይክ ባተን ህረምዋ፣ ናብ ካልኦት ኣልጎሪዝም ከብጽሓ፣ ናትኩም ርእይቶ፣ ናትኩም ሓሳባት፣ ናትኩም ግብረ መልሲ ወይ እቲ ትደልይዎ ከምዚ ምስ መን መን ምስ መን ትደልዩ ድማ ኣብ ኮሜንት ሰክሽን ግበሩለይ፣ ርእየ ድማ ክገብረልኩም እየ እናበልኩ ናይ ሎሚ ቪድዮ ኣብዚ ክንውድእ ኢና። ኣብ ካልእ ስራሕ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።